كفتام عاتشون تخونيت قدسلونا عبطا خازل ورقي دارغا چرق زبحال مسلا ناس تمسلي زمسلم ناا كفتوز زي قبريل لنغنا بنقاتيا تتمتو ترايزي كونسي مسمح حازا كونا كاي ترفت لاغا تسألم كم عملو دحا كاي قبرك حدر سلازيك المسدول الله عبتي مسمح حازتا كونا تزناق علو زنبرت بوتا كما تصحابيرا تليفون عاص اوات نفسو ተሓጻጺቡ ክድቅስ እዩ መደቡ ዘፍቀረት ልብግና እንተ ዓብዪ ትኩር ስለ ዝመስሎም ብፍርሓት ኪድኪድ እንዳበለት ስለ ዝረበሸቱም ምስ ፍጥነት ድምፂ እንዳተቐዳደመ ጥብ ክብላ ጊዜ ወሰደን ምስ በጽሐ ግና ክፈል ዝብል ሕሳብ ናይቲ ዝበልዕዎ ሰተይዎ እንቋዕ ብድሓን መጽኻ ክብል ተቐቢልዎም ነቲ ክፈል ዝተባሃለ ቁፅሪ ምስ ሰምዐ እዝነይዱ ወላሲሉ ክደግሙሉካ እንተ ሓተተም ዝቕየር ዝኮነ ነገር የለን ሃንደበ ስለ ዝወፅኡን መዓርኽ እንድኡ ገንዘብ ሓዘን ቀባሕባሕ ኣብዝሐ ኣብ ቅድሚዑን ሰጋእ መጋእ ክብል ድሌቱ ኣይኮነን ዘሕልክ ንሱ መላእ ኣካላቱ ከርሕ ዝተፈለጡም ኣትንታይ ክትረኽቢ እንዳበለ ብውሽጡ ይረግማ ይሕሉም ንሰግና ጉዳይ ነበረን ምስ መሓዙታ ኣዋልድን ኣወዳትን ወኻእኻ ትብል ነበረት መሓዙታ በዓልና ክንከፍለና ኢሎም ነይሮም የግዳስ በዓሉ ኣብ ሰዓታ ስለ ዝደውለለያ ግዳይ ጌራቶ ዘላ ኣማራፂ ስለዚ ነበሮ ከይፈተወ ናብ ኣርኩ ደወለም ኣርኩ እዛ ጓል በቃ ኣይትግደስልካንያ ግደፋ ሂወትካ ብሰንካ ይበላሽሎ ኢሉ ሚኢዱ ረብሪኡ ድለይ ይኩንሉ መወዳእቶስ ገዲፉ ይሕጅኸ እንተ ኾንካ ምስ በሎ ትቕብል ኣቢሉም ግድን ገንዘብ ሒዙ ክመጾ ከም ዘሎ ቦታ ሓቢሩ ተፋኖም ነገር ኣርኩ ስለ ዝኾኑ ዝገደፈ ገዲፉ ጥበሎሞ ገንዘብ ኣቐበሎም ዝኽፈል ምስ ከፈለ ኣፋኖን እንተበላውካ ምስ ሓደ ካብ መሓዙተይ ኣወዳት ትብሎም ለጠፍ ኢላ ኣላ ንስኻ በዚ ዓይነቱ ኣጣምታ ምስ ጠመቱም ውሽጡ ብሕርሩ ናብቲ ጽቤ ዝነበር ኣርኩ ኣምርሐ ናይ ዘረባ ሸውሓት ስለዘይብሉን ቃል ከይወፅእ ተማሓፂኑ ኣፋኒቦ ናብ ገዝኡ ተመርቀፍም ክድቅስ እንተበለግና ቤን በቲ ብሕርቃ እንታኢሉ በቲ ሓደ ከዓ ገጻ ስለ ዝርአን ድምፃ ስለ ዝስምዕ ድማ መሊሱ ይድኣስ እንተኾነ እዚ ኩሉ መንገዲ ከም ዝመጽእ ገይራም ከም ሰብ ዘይምቁፀራ ዋላ ለሚድዎ እኳ እንተኾነ የግዳስ ሕጅስ ክፅሮ ይከኣለን መወዳእቱ ግና ዝግበር የለን ኣዕለቢቱ ደቀሰም ክውንና ዝተፈላለዩ ፃዕርታት ኣካየደ ኩነለይ ዝበለት ኩሉ እንተኾኑላከም ጓል ግና እንተርፎ ክተሽከኣለሎ እምበር ሓሳብ ልቡስ ክተስምረሉ ኣይተረኣይትን ናይ ኣጋጠመ ግና ንወርሒ ዝኣክል ብስራሕ ናብ ካልእ ከተማ ግድን ክኸይድ ስለ ዝነበረ ከድም ኣብቲ ዝኸዶ ቦታ እውን ምስ ሓንቲ ምጩት ጓል ክላለ እድረኸበም ኣዘራርባኣ ኮነ ኩሉ እንትንኣ ደስ ተብል ጓል ጥራይ ዘይኮነሲ ዝፈልጦ ሰብ ስለ ዘይብሉን ግርም ጨንያ ኮይናቶም ነታ ከተማ ስርሖ ምስ ወድአ ተዛውሮ ብሓባር ኮፍ ኢሎም ሻሂ ሰትዩ ገለም ምስኣ ከሎ ግና ነቲኣ ዘፍቅራ ጓል ክረስዓ ዘይሕሰብ እዩ ኣብ መዓልቲ ትቀበሎ ኣይትቀበሎ እንተው ሓደ 3 ጊዜ ይድብል ሽኡን ካብ ምድዋል ኣያብኮረን እንተኾነ ናብኣ ኢሉ ኣብ ዝደወለሉ እንተስ ተቐቢላ ብዘረብ ዓድዩ እንተስ ከይተቐበለቶ ስቕ ምስ ትብል ቀጻሊ ምስ ሓርቕን ሓዘነን እዩ መወዳእቱ ግና ስራሕ ወጢሩ ስለ ዝሓዞን ድሕሪ ስራሕ ድማ ምስ ተስተላለየ ጓል ተራኺቡ ይቐልል ስለ ዝነበረ ብመጠኑን እንተኾነ ክረስዓ ጀመረ ክብል ክብሉን ጥቡቕ ርክብ ምስ ተስተላለየ ጓል ፈጢሩ ናብ ገዝኡ ተመልሰ ምሸቱን ኣከንደ ምስ ዘፍቅራ ጓል ምስ ሓዳሽ ተላለየ ጓል ዕላል ኮነ ኣዝያ ጥዕምቲ ዘይተጨነቕ ዘይተሸግር ጓልያም በቲ መዓጾ እንተተዓጾ በዚ ዝተኸፈተሉ ዝመስል ኩነታታት ዘበለ ዝፈተቱ ዘምስለላ እውን ክብሉን ኣብ መወዳእታ ፍቁራት ኮኑ ነታ ብፍቅራት ተጸሊልሙ ድለያ ዝኾነላ ዝነበረ ክረስዓ ጀመረ ሙሉእ ኣድሕቡ ድማ ናብታ ኣፍቃሪቱ ዛዘወም ዘለመደቶ ሰዓነት ጓል ጠፊእኻ ኢላ ምስ ደወለትሉ
ኣለኹ ኣይጣፍኣኹም እምባል ቆፂሩ ብመሰረት ቆፀርኡ ምስተ ኣፍቃሪቱ ሕሩግ በላ ምስ ጓል ክኸይድ ሪኣቶ ስለዚ ትፈልጡን እንታይ ደኣ ዘመድካ ገለ ክትብለ በተብትብ ሓቲታ ዘመዱ ከምዘይኮነት ኣፍቃሪቱ ከምዝኮነት ብኩርዓት ምስ ነገራ ትሕዞን ተጨብጦን ጠፊእዋ ደጋጊማ ከይተረድኣ ነቲ ጣውላ ሓረመት በሊም ነዚኣ ክሕብረኪ ኢለ መፅእ እንቋዕ ከማን ፍቅሪ ኣይተቀበልክዮ ገፊእ ክንምሽ ዝሓይሽ ከማን ፈጢሩለይ ብስምዒት ወዲ ሰብ ምፅዋት ፅቡቅ ኣይኮነን ኣብ ጥቓኻ ዘሎ ወርቂ ገዲፍኪ ኣልማዝ ክትናዲ ኣብ መወዳእቱ እምኒ ሒዝኪ ክተርፊኺ ሒደኣ ጣውላ ተቐጥቅጥ ሕጂ መውዓለ ሕዩር ናቲ ኮይነ ዝነብር ድመሲልኪ ኣይተርፊሒሉክ እምበር ንሓዋሩ ሓንቂቐ መንበርኩ ነይረ ዝነበረኒ ፍቅሪ ተራ ፍቅሪ ኣይነበረን ዘይረገ ከድፈኩን ኣይኮንኩን ድልቲ ነይሩ እንታይ ደኣ ንሓዋሩ መባልቲ ክትኮን እምበር እንተኾነ ነዚ ንጹሕ ልበይ ሸሸ ኢልክሉ ከም ድሌትክ ምስ መሓዝኩ ኮንኪ ኣላግጽክሉ ክፍኣኺ እኳ ዘይምና እንተኾንኩ የግዳስ ከማይ ዘፍቅረኪ ክትረኽቢ ክትጽገም ኢኺ ሕጁን ብስምዒት ወዲ ሰብ እንተዘይተላገጽኪ ምእደኪ ምሳኺ ዝነበረን ርክብ ግና ካብዛ ሰዓት እኙ ተዓጽዩ ምስ በላ ኣነ ሕጂ እንታይ ይኹን ምስ በለቱ ንሱ ነቲ ዘሽከኣልክሉ ፍቅሪ ሕተት እዩ ብዝኾነ ቻው ሰላም ሂወት ይውን ኢልክ ምባል ነፍቃሪት ሕዙ ካብ ቅድሚ ተሰውረ